ሰመረ። ዮሃና ኸኣ ብዓቢኡ ንምሉእ ህዝቢ ኤሪትራ ኣብ ውሽጥን ኣብ ወጻእን ዘሎ ነቲ ዘይሕለል ሓይልታት ምክልኻል ኤሪትራ ጸኒዑ ንዘጽንዓና ህዝቢ ሞጎስን ክብርን ምስጋናን ግቡእ እዩ እሞኒ፣ ተሓጎስ ተደሰት በዚ ዕለት እዚ ብሎ። ኩሉ ግዜ ኣብ ዓወት ኢና። ካላስ ርሑስ በዓል ናጽነት ይግበረልና ኤርትራውያን ኣብ ዘዘለኹሞ። ንሕና ነታ ጋንታና ኢና ንድግፍ ነርና። ሕጂ ድርብ ዓወት ኮይኑልና ኣሎ። በዚ መዓልቲ ናጽነትና፣ በዚ ኣርሰናል ዋንጫ ፕሪምየር ሊግ ወሲዳሃልና ኣላ። ቻምፒዮንስ ሊግ እውን ክትምክት እያ፣ ጽቡቕ ትወስዳ እያ ድብል ሚእታዊት ዝበዝሐ ሂበያ ኣለኹ። ፍሉይ ዝዝክራ ኸኣ ኩሎም እቶም ኮርሳተርስ ናይ ኮርሶ ብሽክለታ ሒዞም፣ ኣነ ቬንሰይ ትበሃል ብሽክለታ ነይራ ናይ ገዛና ናይ ቀደም፣ ብኣ ገይረስ ካብ ቦሊንስ ካብ እንዳ ስድስት ኮርሶ ጌርናስ ኣነ ቀዳማይ ወፂአ በታ ቬንሰይ፣ በታ ቬንሰይ። ንምሉእ ህዝቢ ኤርትራ፣ ንደገፍቲ ኣርሰናል፣ ደቂ ሃድዮይ ከኣኒ፣ ክፍለ ሰራዊት 524 ከኣኒ፣ እንቋዕ ናብዚ በዓል ናጽነትና ኣብጽሓና። ቀጻሊ ኩሉ ዓመትና እዩ፣ ተኸፊቱልና እዩ ኩሉ፣ ናባና እዩ እየ ድብሎም፣ እንቋዕ ሓጎሰና። እንኳዕ ኣብፀሐና ናብዚ ክቡር በዓል። ድርብ በዓል። ድርብ በዓል ኩሉ ሙሉ እዩ። በቃ እቲ ዝዓበየ ጀጋኑ ዝተቐብረሉ፣ በቃ በይንና ዓወት ዘምፃእናሉ ዓቢ ዓወት እዩ እዚ። ዓቢ በዓል ናይ ከም ተደራቢ ኸዓ ከም ሓጎስ ከም መዘናግዒ ንጥቀመሉ ኸዓ ኣርሰናል ከኣ ናትና ናይ ኤርትራውያን ሞዴል ዝወሰደት ኣብ ርእሰ ምርኮሳ ትኣምን ጋንታ እዩ እሞ ክልቲኡ ከመይ ይስምዓና ኣሎ? ድርብ ድርብ ሓጎስ። እሱ እዩ፣ ከምቲ ዝበልካዮ መርሓወይ። Thank you። ኦኬ፣ የቐንየልና። ኣብ ትምህርቲ ዝተማሃረ ኩሉ ነገር ኣብ ሙሉእ ዓለም ዘለኹም ኤርትራውያን፣ እንድዒ ንኣቶ ዘይፈልጥ ሰብ የለን። ኣቶ ከመይ ኣሎ በዓል? ብዓብዩ እኳ ቅድሚ ዓብ ሓወይ ኣይዛረብን ዓንደለ። ሕራይ ወዲ ዓንደለ ገዲም እዩ። በቃ ገዲም ተጋዳላይ ጅግና ወዲ ዓንደለ ንፉዕ ሃገራዊ ካብቶም ንፈትዎም ነፍቅሮም እዩ እሞ ዓንደለ ከመይ ኩሉ ነገር ንእስነትካ ዘሕለፍካሉ ኩሉ ዝገበርካላ ሃገር እያ እሞ እንኳዕ ኣብዚ በዓል ኣብቅዓና። ከመይ ኣሎ በዓል? በዓል ብጣዕሚ ጽቡቕ እዩ ዘሎ። መጀመርያ እንኳዕ ኣብቅዓና ንመበል 35 ዓመት መዓልቲ ናጽነት ኤሪትራ ብሰላም እንኳዕ ኣብቅዓና ብል። ናብ ውሽጢ ዘሎን ኣብ ወጻእን ብሓይልታት ምክልኻል ከኣ ብዓቢኡ ማለት እዩ። ኣነ በቃ እዚ ዓመት እዚ ኩሉ ግዜ ህዝቢ ኤሪትራ ዝኸብረሉን ዝደምቀሉን ዕለት ስለ ዝኾነ ብኽብሪ ዝበዓል በዓል እዩ። እዚ ከኣኒ ነቲ ኣመጻጽኡ ዝምልከት ማንም ዝስሕቶ ሰብ ስለ ዘየለ ኣብኡ ምልስ ኢለ ክዛረብ ኣይደልን እየ። ሕጽር ዝበለ ክዛረብ ግን ፍቕርን ስኒትን ናይ ልምዓትን ናይ ሓድነትን ናይ ፍቕርን ስኒትን ክኾነልና እዚ ዓመት ዝመጽእ ከኣኒ ይምነ። ኣነ እቲ ዓርቢ በልኩን ኣይኣትኹን። ኣነ ኪላ ዓውታ ዝበሃል ካብ ደቀምሓረ ውጽእ ኢልካ መወዳእታ ዕለት 19 ኣቢሉ ኸውን መስለኒ። ኣብኡ ምስ ተኣረምኩ ድሕሪኡ ንኔው እየ ኸይደ። ነስመራ ኣብኡ ኣይኮንኩን ኣትየ፣ ብኔው እየ መጽየ። ተወጊኤ እየ ኸይደ ንማለት እዩ። ዮሃና ኸኣ ብዓቢኡ ንምሉእ ህዝቢ ኤሪትራ ኣብ ውሽጥን ኣብ ወጻእን ዘሎ ነቲ ዘይሕለል ሓይልታት ምክልኻል ኤሪትራ ዮሃና ክብል እደሊ። ዓመተ ሰላምን ስራሕን ፍቕርን ክገብረልና ድማ እምነ። ጸኒዑ ንዘጽንዓና ህዝቢ ሞጎስን ክብርን ምስጋናን ግቡእ እዩ እሞኒ፣ ተሓጎስ ተደሰት በዚ ዕለት እዚ ብሎ። ኣብ ሓወይ ኩሉ ወዲእዎ እዩ። ዋጋ ከፊሎምሉ እዮም። እቲ ዋጋ ኸኣ ኣይልካዕን እዩ። ከምዚ ኢልካ ክትልክዖ ኣይትኽእልን ኢኻ። ኣበሃህላን ኣያታተይ፣ ኣቦታተይ፣ ሓወይ፣ ንኣሽቱ ኣሕዋተይ ከፊሎምሉ እዮም እቲ ዋጋ። እዚ ኣብዚ ኮፍ ኢለ ዘሎ ዘለኹስ ዋጋ ተኸፊሉሉ እዩ። ብዝኾነ ግን ዘሐጉሰካ ነገር ሰብ ሙሉእ መንነቱ ምፍላጡ እዩ። ሃገሩ ሰብ ከፍቅር ኣሎ። ሃገር ማለት ከዓ ባህሊ፣ ፍቕሪ፣ ዓበይቲ ኣሕዋትካ ምኽባር፣ ብዙሕ ነገር እዩ። ንሕና ዓበይቲ ኣሕዋትና፣ ንምንታይ ኣቐዲመ ኣዛሪበካ ንዓኻ? ኣብ ቅድሚ ዓበይቲ ኣሕዋትካ ኣይትዘረብን፣ ነውሪ እዩ። እንኳዕ ሓጎሰና፣ ሓጎስ ኩልና። ሕጂ ግን ሞያዊ ኣጋጣሚ ናይ ዕድል ነገር ኮይኑ እምበር፣ ማዕረ እዞም ኣብ ኣውሮፓ ንሪኦም ዘለና ናይ ኣርሰናል ተፃወትቲ ክንሪኦ ይግባኣና ነይሩ። ግን ኩሉ ግዜ እንታይ እዩ፣ ኩሉ ሞያ ከዓ ሞያ ዕድል እዩ። ስለዚ ምኽንያቱ ኩዕሶ እግሪ ኤርትራ ካብ ቀደም በቃ ዳርጋ ናይ ዓዲ እንግሊዝ ደረጃ እዩ ነይርዎ። ካብቶም ብሉፃት በቃ ክንሪኦም ዝግባኣና። እንድዒ ኣነ ብቓላት ኣይገልጾን እየ። ብቐዳማይ ኣብዚ ናይ ገዳይም ክሪኦ ከለኹ፣ ታታ ነሲቡ ሓወይ ከምዚ ዲኻ ብሎ ነይረ እሞ፣ ኣቐዲሙ ኸዓ ሞያዊ ኮይኑ ኸዓ ኣርሰናል ክወስዳ ኢልና ነይሩ። ኣርሰናል ወሲድዋ ገና ከሎ ሰብ ከይበለ ከሎ እዩ ኢልና እሞ፣ ነሲቡ እንታይ ትብለና ሕጂ? ኣስፋሕ ኣቢልካ ግለጽ። ተራኺብና። ናይ ብሓቂ ተራኺብና። ጽቡቕ ነገር ተራኺብና። ነጊረ ነይረ ንኣምላኽ ገዲፈ ኢና ኢልናዮ እሞ ተዋሒጥልኩም ዶ? እወ ዶ? ዝኾነ ናይ ብሓቂ ተሓጒስና ኢና። ኣርሰናል እታ ዝግባእ ረኺበ ዓጊበ እየ። ቴንኪዩ ንፍቃድ ፈጣሪ ኣቦይ መዓረይ። ቴንኪዩ። ኩሉ ግዜ ኣብ ዓወት ኢና። ካላስ ርሑስ በዓል ናጽነት ግበረልና ኤርትራውያን ኣብ ዘዘለኹሞ፣ ብፍላይ ደቂ ዕዳጋ ሓሙስ፣ I love you። ዝኾነ ዓዊትና ኣለና። ወዲኤ ኣለኹ። ሰለስተ ጽምዶ እዩ ኮይኑ ዘሎ። ሓደ ተሓሰበ፣ ክልተ ተሓሲቡ፣ ኩሉ ነገር ብጣዕሚ ጽቡቕ ነገር፣ ናይስ። ናይ ብሓቂ ህዝቢ ኤርትራ ኣብ ዘሎናዮ በብዘለኹሞ ኣሕዋተይ፣ ኣደይ ከኣ በሊታ ጓል ኣስመራ ኣብ ኩዌት ትርከብ። የቐንየለይ። ናይ ብሓቂ ደመስግን። I love you ኣርሰናል። ኣብ ኤርትራ ናይ ቀይሕ ባሕሪ ደጋፊ እየ። ኣብ ታሽሙ ኸዓ ናይ ኣርሰናል ደጋፊ እየ። ኣርሰናል ድሕሪ 22 ዓመት ዋንጫ ምውሳዳ ብጣዕሚ ኢና ንሕጎስ። ሎሚ ድርብ ዓወት እዩ። በዚ ናይ ናጽነትና ከምኡ ኸዓ ኣርሰናል ዋንጫ ምውሳዳ ብጣዕሚ ኢና ሕጉሳት። ሻምፒዮንስ ሊግ ከዓ ከምኡ ክገብረና እትምነ ማለት እዩ። መራ ሓወይ። ኤልፓ በቃ ኩሉ ወዲ ኣስመራ እዩ ዝድግፋ። ኤልፓ ዋላ እቲ ጸዋውታ ናይ በቃ እዚ ሕጂ ኣብ ዓዲ እንግሊዝ መጺኡ ዘሎ ቅዲ ጸዋውታ ኤልፓ እያ ወይ ከዓ ቀይሕ ባሕሪ እያ ጀሚራቶ ብል እሞ፣ ሕጂ ሬስ ከመይ ኣሎ? እታ ናይ ቀደም ኤልፓ፣ እዛ ናይ ሕጂ ዘላ ኩሉ ጌርካ። ሓራይ እሺ። ኤልፓ ብጣዕሚ ቀደም ልክዕ ከምዚ ሕጂ ንሪኦ ዘለና ናይ ዓዲ እንግሊዝ ጸወታታት ከምኡ እዩ ነይሩ ናይ ኤልፓ ጸወታ። ሕጂ ኸዓ ልክዕ ከምኡ ክኾነልና ኢና ንትምነ። እቶም ዘለዉ ንኣሽቱ ብጣዕሚ ንፉዓት ተጻወትቲ እዮም። ከምኡ ክኾነልና ኸዓ ብጣዕሚ ንትምነ። መራ ሓወይ። በቃ ኣነ ርእየካ ነይረ፣ ሓደ ካብቶም ንዓሊ ስሌማን ብዙሕ ግዜ ሞራል ትህቦ ዝነበርካ ቀንዲ ደጋፊ ኢኻ። ስለዚ ከመይ ተሰሚዑኩም? በቃ ንሃገር ዘውሪ ንፉዕ ተጻዋታይ ኣፍሪና እሞ ከመይ ተሰሚዑካ? እዚ ናይ ዓሊ ስሌማን ከመይ ትርእዮ እስኻ ብቐረባ ስለ ትፈልጦ? ብጣዕሚ ጽቡቕ፣ ናይ ብሓቂ የሐጉሰካ እዩ። ድሕሪ 22 ዓመት ዋንጫ ምውሳዳ ኣርሰናል ብጣዕሚ ሓደ ዓብዪ ታሽሙ ዓወት እዩ። ከምኡ ኸዓ ኤልፓ ኸዓ ከምኡ ክትኮነልና ብጣዕሚ ንትምነ። የቐንየልና መራ ሓወይ። ቻምፒየንስ ሊግ ከመይ ሕጂ? ቻምፒየንስ ሊግ ምስ ዘሎ ዓወት ከም ትወስዶ ርግጸኛ እየ። በቃ ካብቶም፣ ይቕሬታ፣ ካብቶም በቃ ኣብ ኣስመራ ካብቶም ዝፍለጡ መንእሰያት፣ ካብቶም በቃ ብሓጎስ ናይ ኣርሰናል ኣዝዩ ዝሕጎስ፣ ኣርሰናል ክትሰዓር ከላ ከይደቀሰ ዝሓድር እዩ። ክንወስዳ ኢና ኸዓ ኢሉ ነይሩ። ገና ሰብ ዘይተጠራጠረ መንእሰይ። ከመይ ተሰሚዕካ? ከመይ ይስምዓካ ኣሎ ናይ በዓል ኩሉ ጌርካ? መራ ሓወይ፣ ናይ በዓል ኩሉ ነገር ናይ ኣርሰናል ሓጎሰይ በቃ ምግላጽ ኣቢልኒ ኣሎ። ኣይከኣልኩዎን። በቃ ሓጎስ ስጋዕ ሕጂ ጽቡቕ እየ ዘለኹ፣ ጽቡቕ እየ ዘለኹ። ናይ ቀኒና ኢኻ ዝነበርና፣ ሕጂ ኸዓ ቻምፒየንስ ሊግ ተወሲድና ኢኻ ዝለዓለ ሓጎስ ከርእየና እዩ። ሓጎሳት ምስቲ በዓላት ገለ ምስ ኩሉ ነገር ከዓ ንዒ ዋንጫና ሓፍ ደንጉያትና ኣላ ከማን ሰዓታት። ሰዓት 6 መዓስ እያ ትኮነና ንብል ኣለና። ሰዓት 6 በቃ ክትመጽእ እንዲ ሕጂ ዝመጸካ ድያ ስቓዳ ዋላ ሓንቲ መዓልቲ ተስፋ ቆሪጽካ ኣይትፈልጥን ኢኻ። ሕጂ ኩሉ ሙሉ እዩ ከምዚ ዝበልካ ቀዲምካ ክሳይ ጌርካ ከመይ ተሰሚዕካ ሰሉስ ማንቸስተር ሲቲ ማዕረ እንታይ ዓይነት ሽዑ ሃዋህው ነይሩ? ሽዑ እዩ እቲ በቃ እቲ ዋንጫ ዝወሰድናዮስ በቃ ካብ ሎም ሰንበት ምጽባይ ከማን ብሽዑ ኢና በቃ ዋንጫ ከም ዝወሰድናስ በቃ ሓጎስናስ ኣብሊጽና ኢና በቃ ርኢናዮ። መራ ሓወይ። ሕጂ ኸዓ ቻምፒየንስ ሊግ ዝበለጸ ኸዓ ቻምፒየንስ ሊግ ከዓ ንወዞ ብጣዕሚ ኢና ንጽበ ኣለና። ሰንበት ቀዳም ሓጎስ በቃ ሙሉእ ግበረልና። ኩሉ በቃ ተደራሪቡ ካብ ሓጎስ ናብ ሓጎስ ይኾን ማለት እዩ። ዋ፣ ሙሉእ ሓጎስ በቃ። ከመይ ኣሎ? ከመይ ከትሪኦ? ከመይ እዩ? ከመይ እቲ ዓቕሚ ናይ ኣርሰናል ከመይ ትብሎ? ንቻምፒየንስ ሊግ ናይ ቲምበር ምምጻእ ኩሉ ከመይ ትሪኦ? ኩሉ ሕጂ ናይ ሎማዓንቲ ጸወታ፣ ከምዚ እንታይ ይበሃል እኒ ኩሎም ክዕርፎም እኒ ተገድሶ ሕጂ ወሲድዋ እዩ፣ ኣፍሊጡ እዩ። ቻምፒየንስ ሊግ ሕጂ ዘገድሶ ኩሎም ኣዕሪፉ ብድሕሪ ዘሎ ጸወታታት እዩ ክገብር። ሓጎስ ከዓ ናይ ዋንጫ ስለ ዝወሰድናዮ ሞራል ገይሮም ክጻወቱ ክወዝዋ ከዓ ሙሉእ ተስፋ ስለ ዘለኒ ንዒ በቃ ሓጎሰይ ምክልላጽ ኣይበልኮን። ሕጂ ጋርዲዮላ ከሎ ኩላትኩም ናይ ኣርሰናል ደገፍቲ እንታይ እዩ ዝብል ኣሎ ኩላትና እንቋዕ ጋርዲዮላ ከሎ ወሰድናያ ንብል፣ ንጋርዲዮላ ከሎ ወሲድናያ። ሕጂ ኸዓ ጋርዲዮላ ገዲፍዎ። ድሕሪ ሕጂ ሲ መበል 14 እያ ማለት እዩ። ሊቨርፑልን ማንቸስተር ዩናይትድ 20፣ ንሕና መበል 14 ናይ ኣርሰናል። ከመይ ይኸውን ሕጂ? ከመይ ኢኻ ድሕሪ ሕጂ መን እያ? ክንደይ ግዜ ትጽበ ብሕጂ? እወ፣ ሕጂ ኣነ እቲ ዝበለጸ፣ ጓርዲዮላ ከሎ ምውሳዱ ንኣርቴታ ብጣዕሚ እዩ ጽቡቕ። ምስ በለኻ ጓርዲዮላ ከይተበለ ከሎ ደይቅየር በበል። ሕጂ ደኣ ዓመት ዓመት ክንወስዳ ኢና። ማለት 22 ዓመት ኢና ዘይወሰድናያ። ሕጂ ግን ዓመት ዓመት ከም ንወስዳ ሹር እየ በቃ። ሕጂ ከመይ ኣብዚኣ ኣላ። እስኻ እዚ ኩሉ ነገርካ በቃ ዋላ እሩም ካብቶም እሩማት መንእሰያት ርእየካ ኣለኹ። ኩሉ ነገርካ እዩ ጽቡቕ። ሕጂ ሓንቲ ነገር ክነግረካ። ብዙሕ ሰብ ናይ ኣርሰናል ማልያ ገብር ዝዓበየ ኣበርክቶ ዝነበረ ኸዓ ራያ እዩ። ስለምንታይ እንታይ ኮይኑ ናይ ራያ ማልያ ዘይገበረ ብዙሕ ሰብ? እወ፣ ማለት ናይ ባርቴለ ክመጽእ ስለ ዘይክእል ነገራት ገለ ስለ ዘየለ እምበር ኣነ ኣብዛ ጸወታ ንኣርሰናል ራያን መን ሽሙን ጥራሕ እያ ዘሐጉስኒ በቃ። ኣርቴታን ዝወሰድዋ ዝጸዓሩ እሶም እዮም። ማለት ኣርቴታ ጽዒሩ እዩ፣ ተጨቢጡ እዩ ሓሊፍዋ። ነገራት ከዓ ራያን ራይስ ከዓ ራይስ ጽዒሩ እዩ። እቶም ዘገድሶም ዋንጫታት ምውሳዶም ሲ ንዕኦም እቶም ዝጸዓሩ ዓመት፣ 2 ዓመት፣ 3 ዓመት፣ 4 ዓመት ከየዕረፎም፣ ከየበሎም፣ ሓንቲ መዓልቲ ከየዕረፉስ ምውሳዶም ሲ ንዕኦም ናይ ኩሉ ነገር ናይ ዮሃና መልእኽቲ ንዕኦም ከሕልፈሎም ይኽእል። ንባዕረ ሕጂ ኣነ ከዓ ኣርቴታ ከዓ እንዲዒ ሎማ ተወሲድዋ እታ ቻምፒየንስ ሊግ ብጣዕሚ ዝበለጸ እንዲ ክኸውን መራ ሓወይ ዝበለጸ ምውሳዱ። ሕጂ ከዓ ኣነ ከዓ ጓርዲዮላ ከሎ ምውሳዱ ንዓና እኹል እዩ። ክንደይ ዓመት እዩ ኣከታቲሉ? 4 ዓመት እዩ መንጢልና። ኣብ ምውዳእ ሓሙሽተ ኣርባዕተ ጸወታ ከለዋ ምውሳድ። ሕጂ ግን ምውጽኡ ከየበለ ከሎ ምውሳድና ንዓና ዓቢ ሓጎስ እዩ። ሰዓት 6ስ መዓስ እያ ትኾነልና ኢልና ሓፍ ክነብላ ኣለና። የቐንየልና፣ የቐንየልና። ናይ ኣርሰናል ተሓጒስና ኢና ናይ ብሓቂ። ከመይ ተሓጒስካ? ናይ መወዳእታ ከምዚ ተሓጒሰ ይፈልጥ እየ ከማን። ከመይ ሰብስ ከመይ ተሰሚዕካ? ማዕረ ምስ ወጹ ከመይ ተሰሚዕካ? በቃ ናይ ቦርማውዝ ጸወታ ብስነ ስርዓት ኢና ተኸታቲልናዮ። ናይ ብሓቂ ኸዓ ጽቡቕ ተሓጒስና ናይ ብሓቂ። ኣብ እቲ ዝነበረ ህሞት ወላስ ብጣዕሚ ጽቡቕ ነይሩ። ኩሉ ሰብ ተሓጒሱ። ሕጂ ከመይ ኢኻ ትጽበዮ ድሕሪ ሕጂ? ሎምዓንቲ ዋንጫ ቀዳመይቲ እያ። ቻምፒየንስ ሊግ ከመይ ኣላ ዓቕሙ? ቻምፒየንስ ሊግ እውን ኣነ ክወስድዋ እየ ዝምነ ዘለኹ። ክልተ። እዋ፣ ግድን። ምኽንያቱ ሞራል ላዕሊ እዮም ክኾኑ ሕጂ። እዋ፣ ጸቕጢ የለን፣ ገለ መለ ገለ ሕጂ ሕጉሳት ኮይኖም ክጻወቱ እዮም ዝብል ተስፋ ኣለኒ። ከመይ ሕጂ ናይ ቲምበር ምምጻእ ከመይ እቲ ዓቕሚ ናይቲ ጋንታ ከመይ ይወስዶ? እዋ፣ ናይ በዓል ቲምበር፣ ናይ በዓል ቲምበር፣ ናይ በዓል ጥራሕ ሓሙሽተ መን ሽሙ? ኣንካፒ ገለ መለ ምምፅኦም ብጣዕሚ ፅቡቕ ሓጊዝዎ። ኤዜ ካብ በዓል። ኣነ ዘዝንቆ ፀዋታይ ከማን ኤዜ እዩ ፀወታ። ሕጂ ተሓጒስና ኢና ደሓን። ቻምፒየንስ ሊግ ገለ ተሓጎስ ንኾን። ሕጂ ክትዕለሎም ካልእ ሓጎስ ኣሎ ማለት እዩ። ግድን፣ ግድን፣ ግድን ሎማዓንቲ ተዳሊና ኢና ዘለና። ርሑስ ኣውደ ዓመት ከዓ፣ ርሑስ በዓል ናፅነት ንህዝቢ ኤርትራ እብላ ኣለኹ። ብሓፈሻ ደገፍቲ ኣርሰናል ከዓ። ሓሳስብኡ ጽቡቕ፣ ኣብነታዊ መንእሰይ ኩሉ ማዕረ ማዕረ ናይ ኣውሮፓ ከምዚ ንሪኦ ዘለና ኣብዚ ማልያ እውን ንሪኦ ኣለና። ሎማዓንቲ ራእዮ ንሪኦ ኣለና። ኩሉ ግዜ በቃ ኤልፓ ሬሲ በቃ እንድዒ ዋላ ኣብ ኩሉ ዋላ ኣብ ኮርቶ ዋላ ኣብ ቆሶ ኩሉ ሙሉ እዩ። ዋላ ሓንቲ ክንገልጾ ኢና ጥራሕ ቲፎዞ ዘይኮነ ኣብ ጋንታ ንፈልጥ ኢና እውን። ሕጂ በቃ ከም ተሓጋጋዚ ናይ ሓላባይ ኮይኑ ዘሎ እዩ። ዋላ ምስ ግዜ እውን በቃ ኣብቲ ቦታ ናይ በዓል ሓላባይ ክመጽእ ኢና ንጽበዮ እሞ ዓሳ ከመይ ኣሎ፣ ከመይ ኣሎ፣ ከመይ ተሰሚዑካ? ብመጀመርያ ነዚ ዕድል ምሃብካ ብጣዕሚ ጽቡቕ ተሰሚዑኒ። ካብዚ ንላዕሊ በቃ ዋላ ሓንቲ ዝጽበዮ ነበርኩስ ካብዚ ንላዕሊ ሓጎስ ዋላ ሓንቲ ክጽበ ኣይክእልን እየ። ማለት ከመይ መሲልካ እዚ ድሕሪ 22 ዓመት ናይ ኣርሰናል ዓወት ከምዚ ኢለ ክርኢ ኣነ ምብቃዐይ ዕድለኛ እየ። እቲ ካልእ ኩሉ ኢኻ ዓሳስ ኩሉ ኢኻ ትገብር፣ ነቸሮ ትኣቱ፣ ሞራል ትህቦም፣ ንኩሎም ኢኻ ሞራል ትህብ ኖ። ሕጂ ኸዓ እዚ ንሪኦ እዚ በቃ መዓት ሰብ ዝከታተሎ እዩ፣ ሙሉእ ዓለም ከዓ ንስኻ ፍሉጥ ኢኻ። ሕጂ በቃ ኣብ ወርሒ 9 ሃገራዊት ጋንታና ኣለና። ናይ ዓሊ ስሌማን ከኣ ካብቶም ሞራል ትህቦ ዝነበርካ ኢኻ። ሕጂ ከመይ ኩሉ ሙሉ ከመይ ኢና ንጽበ? ኩሉ ኣዛማሚትካ እዛ ንፈትዋ፣ ኩሉ ሰብ ዝፈትዋ ሬስ እዛ ጌርካያ ዘለኻ ኣብ ታሪኻ ኣብ ሓደ ግዜ ኤልፓ በቃ እንድዒ ዘይፈልጣ ድየ የለ፣ ኩሉ ሰብ ዝፈልጣ፣ ብፍላይ ካብ ወዲ ኣስመራ ዝፈልጣ ጋንታ እያ እሞ ሕጂ ከመይ እዩ ሕጂ ኩሉ እስከ ምስ ኤልፓ ተኣሳስር ኣቢልካ ጸዋውታ ናይ ኣርሰናል ናይ ኤልፓን? እቲ ጸወታ እኮ ዳርጋ ኣብ ኤሮጳ ኹን ኣብ ዓዲ እንግሊዝ ኣነ ኣርሰናል እየ ድግፍ፣ ኣብ ኤርትራ ኸኣ ደጋፊ ቀይሕ ባሕሪ እየ። ከም ትሪኦ ሕጂ ጸወታ ክልቲኡ በቃ ምሻለካ ብዓብላልነት ብዙሕ ኼና ኣብ ናይ ዓድና ማለት እየ። ከምዚ ቀይሕ ባሕሪ ክትብል ከለኻ ዓባይ ክለብ ዓባይ ጋንታ እያ። ማለተይሲ መወዳድርትና ከም ዘባ ሃገርና ከም በዓል ኤሮጳ ከይድካ ቻምፒየንስ ሊግ ተልዕል፣ ንሕና ኸኣ ሊግ ናይ ዓድና ብዙሕ ኣልዒልና ኢና። ሊግ ኤርትራ ማለት እየ ናይ ቅድሚ ሕጂ ዝነበረ። ተረዲኻኒ? ብዙሕ ነገር ብዙሕ ዋናጩ ተወናጺፍና ኢና ብቀይሕ ባሕሪ። ከምዚ ክብሎ ዝኽእል ተኾይነ ከኣ ኣነሲ ብሕጂ ንኣርሰናል ከም ናትና ዓወት ተወናጺፋ ከምዚ ናይ ዓድና ናይ ቀይሕ ባሕሪ ንኽትቅጽሎ ጥራይ ድምነየላ። ወሕጂስ ከመይ እቲ ናይ ዓሊ ስሌማን ከም ዝሪኦ ዘለና በቃ ስኻ ሞራል ኢኻ ትቦ ነርካ፣ ኣብ ጽቡቕ ደረጃ እዩ ዘሎ። ኣብ ወርሒ 9 ኸዓ ሕጂ መጻረይን ዋንጫ ኣፍሪቃ መጽእ ኣሎ። ሕጂ ከመይ ዓሳ ምስ ዝርኢኻዮ ኩሉ ጌርካ ከመይ ኢኻ ትጽበዮ ዘለኻ? ከመይ ናይ ዓሊ ስሌማን ከመይ ትጽበዮ? እስከ ምስ ገለ ናይ ኣርሰናል ተጻወትቲ ኣወዳድሮ። ናይ ዓሊ ብጣዕሚ በቃ ኣነ ምሽ ኣብ ኤርትራ ብጣዕሚ ካብቶም ቀዳሞት ምሻሎ ናሽናሊቲ በዓል ዓቴ ገለ ዝነበሩሉ እዋን ንሃገራዊት ጋንታ ዳርጋ ክንዱ እዮም የገልግልዋ ክብሎም ንኽእል ኣነ ሕጂ ኣብዚ ሕጂ እዋን እዚ ንእሸዩ ብዙሕ ተመክሮ ዘለዎ እዩ። ኣነ ንዓሊ ኣበይ ትሰኽዖ ተትብለኒ ኣብ ኣርሰናል ምሰኳዕኽዎ ነይረ ኣነ። እምበርከ ብዙሕ ነገር ኣለዎ። ዳርጋ ንዓይ ዓሊ እንታይ መሲልካ? ዲዮኮረስ እዩ ንዓይ። ከምዚ ሃዳኒ ጎል እዩ ዓሊ። እሱ ኸዓ ኢለካ ናይ ቅድሚ ሕጂ ዝነበሩ ኣብ ኣርሰናል ዘይኮነ ዲዮኮረስ ክመጽእ ከሎስ ክንደይ ጎላት ሴሪ እዩ መጺኡ። ዓሊ ኣብ ኢትዮጵያ ዘክሮ ዋላ ኣብዚ ሕጂ ዘሎ እዋን መግለጺ ብሉን ዓሊ። ከመይ ኢሉ መጺኡ ዓሊ ናብዚ ናብ ናይ ግብጺ ኸዓ ግርም ይብለና ኣነ። ዲዮኮረስ ካብ ኣርሰናል ካብ ብሕጂ ኸዓ ከምኡ ከገልግለና ኸዓ ክጽበየ ልክዕ ከም ዓሊ ኸየ ድቆርጽ ኣነ ማለት እዩ። ኣብ ውሽጢ 2 ዓመት 42 ኣብ ኢትዮጵያ። ስለዚ ከም ኣምባሳደር እዩ፣ ነዚ ወዲስ ከም ኣምባሳደር እዮም ዝብሉ። ንስኻ ከመይ ትገልጾ? ከመይ ዓሳ ሕጂ ኣምባሳደር ተበልናዮ ከመይ እዩ ኣምባሳደር ናይ ሃገሩ? ውሕዶ፣ ንዑ ውሕዶ እዩ። ርኢኻ ከይዱ ኣብ ኤውሮጳስ ምስ ድኻሙ ርኢኻ ኣለኻ ክንደይ ተጓዒዙ መጺስ ሓደ ኣምባሳደር እኮ ብውልቂ ነፋሪት ኢኻ ሰዶ። ተረዲኻን? እዚ ግን ብውልቁ ብክስታይን ተጓዒዙ መጺኡ ንሃገር ከምዚ ከጸውዕ ኣምባሳደር ዘይኮነ ኣነ ኢለካ እየ። ከምዚ ምሽ ሽም ናይ ንህቢ እንታይ ዝበሃል ገለ ሰር ኢለ ዶ ኣነ ንዓሊ ኣነ ሰር ኢለ ብኤርትራ ክመጽእ ከሎ ሰር ኢለ ዝጽውዕ ካብ ድሕሪ ሕጂ ኣነ። ሕጂ በቃ ዓሳ በቃ ኣብ ወርሒ 9 ኸዓ ሃገራዊት ጋንታና ኸዓ ከምኡ ክንርኢ ኢና ዶ ትጽበ ኣለኻ? ወ ብሕጂ ካብኡ ብዙሕ ይጽበ ኣነ ካብ ዓሊ። በርከ ብዙሕ ነገር ንሕና ኣብ ጸወታ ኣይነበርናን ኢና ኣብዚ ናይ ኣፍሪቃ። ሕጂ ብናቱ ጎላት መጺና ኣለና። ከምኦም ኤርትራውያን መዓት ኣለዉ ካብ ደገ ዝመጹ ገለመለ። እዚ ቆልዓ እዚ ከም ናቶም ዕድል ረኺቡ ነይሩ ተኾን ኣብ ኤውሮጳ ዝጻወት ነይሩ ተኾን ክብሪ ምሃለወና ካብዚ ንላዕሊ ዕርዩ። ተረዲኻን? ኣኽቢርና ድዩ? ኣነ ንዓሊ ዋላ ሓንቲ እንታይ ይኹን ክብሎ። ኣነ ብቀይሕ ባሕሪ ከሎ ፈልጦ እየ ጥዑይ ገይረ ከመይ ነይሩ ዓሊ፣ ሕጂ ኸ ከመይ ኣሎ? ካብ ኢትዮጵያ ሰጊሩስ ናበይ በጺሑ ኣሎ ሓስብል ሕጂ? መግለጺ ይረኽበሉ ንዓሊ ኣነ በቃ ንዓሊ ክገልጾ ተኾይነ በቃ ከም ናቱስ ገለ ተካኢ ፈጢርና ክኸይድ ኣለዎ ብሕጂ ድብል። ሕጂ ከመይ ኣብዛ ናይ ኣርሰናል ክመጽእ ከመይ ተሰሚዕካ? ብሰሉስ ማዕረ ምስ ወጡ ሲሲሲ ዓሳ ከመይ ተሰሚዕካ? ርእየካ ስምዒትካ ስለ ዝፈልጦ ከመይ ተሰሚዕካ? በቃ ክቆጻጸሮ ኣይከኣልኩን። ንዘይፈልጦ ሰብ እየ ድሓቕኹ ነይረ በቃ። ከምዚ ዝረኸብኩ ገለ መሲልኒ። ኣነ ብኩዕሶን ብብሽክለታን ጽሉል እየ በቃ። ከምዚ ምሽ ኣለካ እቲ ባህረይሲ ናይ ስፖርት ነገር እንድዩ። ክድግፋ ከለኹ ንሓንቲ ጋንታ በቃ ሕሉፍ ነገር እየ በቃ ዝገብር። ኣነ ኢለካ ከምዚ ኣብ ገዛይ ቴሌቪዥን ዓባይ ፍላት ኣላትኒ። ካብ ኣብ ገዛይ ጣውላ እናሰበርኩ ድርኢ ኣብ ደገ ምርኣይ ይሕሸኒ ኢለ ደገ ድርእዮ። ተረዲኻኒ? ዋላ መግለጺ ናይ ጋንታ ደይኮነሲ ኣነ ዲዮኮረስ ክብሉኒ ከለዉ ዋላ ኣይኹን እሱ ምዃኑ ኢና ዘይፈልጥ መግለጺ ናይ ኣርሰናል ከኣ ክገልጾ ኣይክእልን እየ። ድሕሪ 22 ዓመት ከምዚ ምውሳድና ብሕጂ ኣከታቲልና 3 ዓመት ክንበጽሖ ኢና ማለት እዩ። እዚ ሕጂ እዋን ደረጃ ዘለና። በቃ ሕጂ ኣብ መወዳእታ ዓሳ ኩሉ ጌርካ ምስዚ ሃገራዊ በዓልና ምስቲ እታ ተሐጉሰና ጋንታና ጌርካ እስከ ሕጽር ኣቢልካ ኩሉ ስፖርት ኤርትራ ብፍላይ ካብ ኩዕሶ እግሪ ኣብ ኩሉ ኢኻ ዘለኻ በቃ እስከ ብሽክለታ ኸይድና ጥርዚ በጺሕና ኢና። ኣብ ኩዕሶ እግሪ ኸኣ ከምኡ ክንሰርሖ ኣለና። እንድሕር ሰሪሕኻ ባይታ ርከብ እዩ። ኤርትራውያን እዮም ኩሎም። ካበይ ካበይ መጺኦም ሃገር ስለ ዘለዎምሲ ናብ ሃገርና ክነገልግል ኢና ኢሎም ጎይዩ ኣለዉ። ተረዲኻኒ? ኣገልግሎት ንዖም ማለት እኮ እዚ ካብ ፈቐዶ ዓዲ መጺኦምና ከምዚ ፕሮፌሽናል ተጻወትቲ እንዳሃለዉናስ እንታይ ኮይና ደይ ንዕወት ኢልና ክንሓስብ ኣለና። ኣብዚ ሕጂ ኸኣ ኣብ ዓዶም መጺኦም ቁሩብተይ ነቲ ምሽ ኣለካ ምስ ትሕቲ 10 ገለ መለ ጸወታ ኣለዎም መስለኒ። ምሕዝነት ክንገብር ኢና ኢሎም ጽቡቕ መጺኦም ኣብ ዓዶም ተላልዮም ክኸዱ ከለዉ ዓቢ ክብሪ እዩ ንዓና። እምበርከ ወዲ ዓዲ ካብ ደገ ኣብ ኤሮጳ ከይዱ ክጻወት ከሎ ዓቢ ክብሪ እዩ። እቲ ክብሪ ኸኣ እንታይ መሲልካ? ነቶም መጻኢ ወለዶ ንኣሽቱ ቆልዑት ኣለዉ። ተረዲኻኒ? ተካእቲ ዝኾኑ። ብደይ ምግናን ኣብ ኩዕሾ ኣብ ኤርትራ እቲ ዝበለጸ ካብ ብሽክለታ ከማን ኩዕሾ እዩ ዝበለጸ ኣብ ዓድና። እቲ ግን እንታይ እቲ ባይታ ክንሰርሐሉ ኣለና። እንዳሰራሕና እንድሕር ከይድና ኸኣ ኣብ ዓወት ከም ንመጽእ ኸኣ ኣይጠራጠርን እየ። ዓሳ ርሑስ ኣውደ ዓመት በቃ ርሑስ በዓል ናጽነት ይግበረልና። ዓጽያ ኣለኹ። ምስ ሰዓሩ ግን የራኽበና። በቃ። ምስ ሰዓሩ የራኽበና። ድሕሪ ኣብታ ናይ ቻምፒየንስ ሊግ ምስ ሰዓሩ። ወዲኤ ኣለኹ። ሸዓ ግን ርኽበና ኣይደሊ ካብዚ ገዛ እንዲ ኣለኹ ኣነ። ሸዓ ረኺብካ ርኽበና። እንታይ ደኾን ኢለ ኣነ ዘሐጎሰኒ ኣነ ክነግረካ። በቲ ጉንበተይ። በቲ ዘጋነርስ ኣታሳ ሻያ ሻምፒፒ ኢሎም። ቡና ጥራሕ። ሃገራውያን ግርማ ናይዛ ሃገር፣ ግርማ ናይዛ ከተማ እዮም። እንድዒ በቃ ተሜ ተሜ እዩ። ዋ፣ ጎቦኻ ኤፍሬም ከኣ እንድዒ ኣብዚ ንሪኦ ዘለና ከኣ ግርማ እዮም፣ እዚኦም ግርማ እዮም እሞ በዓልና ከመይ ኣለኩም? ብጣዕሚ ጽቡቕ። ተሜ ሓወይ ከመይ እስኻ ናይ ሊቨርፑል ቲፎዞ ኢኻ? ሕጂ ከመይ ናይ ኣርሰናል ምውሳዳ እስኻ ከኣ ፍትሒ ኢኻ ትኣምን? እንኳዕ ሓጎሰኩም። ቀዳማይ ክስታይ ኢለካ ነይረ፣ ሕጂ ግን እንኳዕ ሓጎሰኩም። እንኳዕ ሓጎሰና። ምኽንያቱ ይግበኣኩም እዩ። ከኸም ትጥቀሙ። ካብዚ ላዕሊ የለን። ከመይ ምስ ጋንታኹም እስኻ ሊቨርፑል ዝበዝሕ ወዲ ኣስመራ፣ ዝበዝሕ ወዲ ኣስመራስ፣ ዝበዝሕ ወዲ፣ ምኽንያቱ ምስ ናይ ቀደም በቃ ሞቢል ከሎ ገለመለ ምስ በዓል ናይ በዓል ያን ራሽ ገለመለ ኩሉ ገይሩ። ሕጂ ጎቦ ከመይ እዩ? ስለምንታይ ዝበዝሕ ወዲ ኣስመራስ ናይ ቀደም ሊቨርፑል እዩ ነይሩ? ከመይ ናይ ሊቨርፑልን ንስኻ ከም ወዲ ኣስመራ ናይ ኣርሰናል ከመይ እዩ ታሪኽ? ሊቨርፑል ካብ ዓወታት ነዊሕ ግዜ ተፈልያ ጸኒሓ፣ ጸሚያቶ፣ ኣዘኽቲማቶ ጸኒሓ። ንሕና እውን ከምኡ ኲናት ጸኒሕና፣ ሕጂ ብሰላም ዘለናሉ ግዜ፣ ኣዚና ኣብ ደሓን ሃዋህው ዘለናሉ ግዜ ከምዚ ምግጣማ ንኣርሰናል፣ ንኹሉ ደጋፊኣ፣ ፈታዊኣ እንኳዕ ደስ በለና፣ ደስ በለኩም ይብል። ፕላስ ሰላምን ራህዋን የውርደልና። ዘለናዮ ሃዋህው ከኣ ወጋሕታ ናይ ኣፋፍኖት ናይ ሰላም ኮይኑ ይስምዓካ እሞ ደስ ይበለና። ከመይ ኣሎ ምስ ዮሃና ምስ ናይ በዓልና ተሜ ሓወይ? ብጣዕሚ፣ ብጣዕሚ፣ ብጣዕሚ ጽቡቕ። ካብዚኣ ትፈኩስ ኣውደ ዓመት ርእየ ኣይፈልጥን። ትፈኳስ ጽቡቕ ሰላም። የቐንየልና። ሕጂ ጎብ ሓወይ ኣብ መወዳእታ ዮሃና ተመሓላልፎ እንድሕር ሃልይካ፣ ንስኻ ናይ መን ደጋፊ ኢኻ? ተሜ እኮ ፈልጥ ናይ ሊቨርፑል፣ ንስኻ ናይ መን ኢኻ? ኣነ ብዙሕ ክስታይ ኣይኮንኩን እንዴ? እወ። ናይ ኣርሰናል በቲ ዝተዓዘብክዎ ግን ዳርጋ መምስ ሰዓረት እንዴ ዝኸይድ ነይረ። ሕጂ ናታቶም ግን ብጣዕሚ ከይፉኒ። እወ፣ እወ፣ ተሓጎሳት ክሪኦ ከለኹ ሲ ተሓጒሰ፣ ሓጎስ እየ ዝፈቱ። ሕጂ ኤፊ ሓወይ፣ ንስኻ ወዲ ኣስመራ ኢኻ፣ ቀደም ኩሉ ሰብ ዝክሮ ኢኻ፣ በዓል ኤልፓ፣ በዓል ፋንጁዖ፣ በዓል ገለ ኩሎም ኮሉ በዓል ኮረሪ። ሕጂ ከመይ እዚ ናይ ዓዲ እንግሊዝ ኩዕሶ ምስዚ ናትና ናይ ኤርትራስ እንታይ ቁሩብ እንታይ ምቅርራብ ኣለዎ ትብል? ንባዕሉ እቲ ተዓዚብካ ንኽትገብሮ ቅልል ዝበለ ኣብዚ ዓቕሚ ኣሎ፣ ኩሉ ዓቕምታት ኣሎ። ካብኣቶም ኣይሰንፉን እዮም እዞም ናህና። መራሓ ወይ ንስኻትኩም ኣለኹም። እዞም ትሪኦም ሓዊ ሓዊ ዝጨኑ መንእሰይ ኣለውና። ዓወታት ነዚ ናይ ኲናት ዓወታት ከማን እናተሳዕረ ነዚ ዓወት እዚ ክሰንፍሉ እዮም ኣይብልን እየ ኣነ። ድሕሪ ግዜ ምምልማል የድልዮም፣ ምኹስኳስ የድልየና። ካብዚኦም ከም ዘይንሰንፍ ጥርጥር የለን። ኣብ መወዳእታ ተሜ ሓወይ፣ እስከ በቃ ኩሉ ጌርኩም በቃ ምስዚ በዓል ንሪኦ ዘለና፣ እዚ በዓል ከምዚ ንሪኦ ዘለና ሰብ ሕጎስ ኣሎ፣ ዋጋ ተኸፍለሉ እዩ እዚ ዋጋ እዚ እሞ ተሜ ከመይ ይስምዐካ ኣሎ ናይ መወዳእታ? ብጣዕሚ ሓጎስ። መልእኽቲ ዝሃልየካ በቃ። ሙሉእ ሓጎስ ንህዝቢ ኤርትራ፣ ሙሉእ ሓጎስ። እቲ ሓወይ። መራ ሓወይ። እንታይ ኣሎ ዮሃና ምስ ናይ በዓል? ዮሃና ንኩሉ መላእ ህዝቢ ኤርትራ፣ ንደቀይ፣ ንፈተውትና ኩሎም፣ ኢንታንቶ ዝተራኺብና ኣለና፣ እቶም ንበዝሕ። ጽቡቕ ሃዋህው ከኣ ኣለና። ይቐጽለልና መራ ሓወይ። ንስኻትኩም ከኣኒ፣ ዓወትን ጽንዓትን። የቐንየልና፣ የቐንየልና። እዋናት ርኢናዮ፣ ቅድሚ ሰለስተ ሰሙን ኣቢልና ማንቸስተር ሲቲ ኣርሰናል ዝነበረሉ ሽዑ ርኢናዮ ኢና ንባሬ። ኩሉ ባሬ ኩሉ እዩ። ድሕሪ ባሬ ኢልካ ተትሪኦ ባሬ ብዕድመ ንእሽቶ እዩ። ብሞያ ግን ኣብ ኩሉ እዩ ብሉጽ። ኣብ ፑል እቲ ዝበለጸ፣ ካብቶም ዝበለጹ ብኤርትራ ናይ ፑል ተጻወትቲ፣ ኣብ ቢላርዶ ብሉጽ፣ ኣብ ሙዚቃ ብሉጽ፣ ኣብ ዝኾነ ነገር እየ ዝብለካ ኣለኹ። ባሬ ማለት እንድዒ ኩሉ ነገር እዩ። ምናልባት ሓደ ኣህጉራዊ ጸወታ ተድመጽእ እንድሕር ናይ ፑል ናይ ገለ እሱ ክውክለና ቅድሚ ኣብ ሲቲን ኣርሰናልን ከዓ ተዛሪብና። ብርግጽ ኣርሰናል እያ ትወስዳ ኢሉ ካልእ ማልያ ገይሩ ነይሩ። ሕጂ ከ ማልያ ባሬ ሓወይ ከመይ ይስምዓካ ኣሎ? መጀመርያ ኩሉ ጌርካ ጅግና ኢኻ፣ ፈልጥ እየ፣ ብሰራዊትካ ካብቶም ዝነፍዑ፣ በቃ ካብቶም ዝነፍዑ ኩሉ ነገር ኢኻ እሞ እስከ ከመይ ኩሉ ጌርካ በዓልና ኩሉ ጌርካ ስፋሕ ኣቢልካ። እዎ፣ ድርብ ዓወት እዩ ኮይኑልና በዚ መዓልቲ ናጽነትና፣ በዚ ቻምፒዮን ወሲዳሃልና ኣርሰናል ርኢኻ ኢኻ፣ ኣፍ ልብና ነፊሕና ኢና ክንከይድ ቀኒና። ንሕና ነታ ጋንታና ኢና ንድግፍ ነርና። ሕጂ ድርብ ዓወት ኮይኑልና ኣሎ በዚ መዓልቲ ናጽነትና፣ በዚ ኣርሰናል ዋንጫ ፕሪምየር ሊግ ወሲዳሃልና ኣላ፣ ቻምፒዮንስ ሊግ እውን ክትምክት እያ፣ ጽቡቕ ትወስዳ እያ ድብል ሚእታዊት ዝበዝሐ ሂበያ ኣለኹ። ከቢድ ጸወታ እዩ ክኸውን። ድርብ ዓወት ይመርሓ ወይ እንቋዕ ሓጎሰና፣ እንቋዕ ናብዚ ጽምብል ናጽነት ኣብጽሓና። ባሬ ዋላ እታ ምስ ማንቸስተር ሲቲ ዝነበረላ ጸወታ ገና ሰብ ተስፋ እናቆረጸ እስኻ ኣይተጠራጠርካን። እንታይ እዩ እቲ ኣብ ኩዕሶ ስለ ትፈልጥ ኢኻ፣ እንታይ ኢኻ ሽዑ ዘይተጠራጠርካ? ከምቲ እስኻ ድበልካ ኢኻ ኮይኑ። እዎ፣ ሽዑ ኣነ ክስዕሩ እዮም ኢለ ተጸብየዮም ነይረ፣ ግን እቲ ናይ ጸወታ ነገር ክሳይ ገይሩ፣ ግን ኣብቲ ዋንጫ ምውሳድ ግን ተኣማሚነ ነይረ ኣነ። ገለ ነገር ንስ ነብሰይ ይነግረኒ ነይሩ። ንዋንጫ ከም ትበጽሕ ኣርሰናልስ ገለ ነገር ነብሰይ ይነግረኒ ነይሩ። እቲ ድኻም ነይሩ እንዲ ናይቶም ተጻወቲ ኣታዊ ወጻኢ ጸወታ የርእዩና ነይሮም እዮም። ግን ኣብቲ ታርጌት ኣብቲ መወዳእታ ፋይናል ስፕሪንት ከም ትገብር ከምዛ ናይ ቢንያም ግርማይ ተኣማሚነላ ነይረ። ርኢናያ ኸኣ ብግህዶ ማለት። ሕጂ በቃ ኩሉ ባሬ እንታይ እዩ? እስከ ሕጂ እስኻሲ ስምዒት ዘይኮነ ኣብ ኩሉ ነገር በሊሕ ኢኻ፣ መስተውዓሊ ኢኻ፣ ብስምዒት ዘይኮነ ብርድኢት ኢኻ ትዛረብ። ሕጂ ኸ ቻምፒየንስ ሊግ ከመይ ናይ ቲምበር ምምጻእ ኣሎ፣ እቲ ሞራል ኣሎ፣ ናይ ሞሪኖ ምህላው ኣሎ፣ ኩሉ ነገር ኣሎ እሞ ሕጂ ከመይ ትጽበ? በቃ ናይ መወዳእታ መልእኽትና። በቃ በላነ እንዳተሰኮፍኩ ክዛረበካ ሓሲበ ነይረ። እቶም ዲፈንስ ነቶም ሓያላት ዝበሃሉ ኣጥቃዕቲ ናይ PSG ከምክንዎም ጥራሕ እዮም። ተረዲኻኒ? ፕላስ ከኣኒ ሕጂ ኣዕሪፎም ብኮንፊደንስ እዮም። ሕጂ ዘሎ ጸወታ፣ ሎሚ መዓልቲ ዘሎ ጸወታ ዋላ ብቲፎዞ ክጻወትዎም እዮም። እቶም ተጻወትቲ ምስ ሞራሎም እዮም ዝኣትዉ ዘለዉ። ኣብ ምጥቃዕ ከኣኒ ሰናፋት ኣይኮኑን። ገለ ዓይነት ጥበብ እዮም ደሪኢኻ ንፔናልቲ ክኣትዉ ኣርሰናል። ሕጂ ሙሉእ ሙሉእ ዓወት ናይ ኣርሰናል እየ ሂበዮ ዘለኹ። እቶም ዲፈንስ ከኣኒ ብልክዕ ከኣ ነቶም ዋላ ኣብ ምስ ሙኒክ ዝገበርዎ ጸወታ ርኢናዮ እንዲና ናይ PSG። እዚ ግን የለን ምስ ኣርሰናል ዳርጋ ኣፍ ልባ ነፊሓ ብኮንፊደንስ ክስዕር እያ ኣርሰናል በል ክትርኢ ኢኻ። እዚኣ እያ። በቃ መወዳእታ እስኻ ፈልጠካ እየ። ኩሉ በቃ ንፉዕ ኣብቲ ሰራዊት ንፉዕ ነቶም ገዳይም ኣብኡ ዝጸንሑኻ ኣያታትካ ኣቦታትካ ኣብኡ ዘለዉ በቃ ኣብነታውያን ዝኾኑ ተጋደልቲ ዓርኮም ኢኻ፣ ሓዎም ኢኻ፣ ኩሉ ነገር ኢኻ እሞ ባሬ ኣብ መወዳእታ ምስ በዓል ናጽነት ጌርካ በቃ እስከ ግለጸልና። እዎ በቃ ኣነ ንሙሉእ ህዝቢ ኤርትራ ንደገፍቲ ኣርሰናል ርሑስ ናጽነትና ይብል። ካብ ኩሉ ኸኣ ንኹሎም ደቂ ሃድዮይ ከኣኒ ክፍለ ሰራዊት 524 ከኣኒ እንቋዕ ናብዚ በዓል ናጽነትና ኣብጽሓና። ቀጻሊ ኩሉ ዓመትና እዩ፣ ተኸፊቱልና እዩ ኩሉ ናባና እዩ እየ ድብሎም። እንቋዕ ሓጎሰና። የቐንየልና ባርዲ ሓወይ። ወግዓዊ መደብ ጽምብል ናጽነት ንምጅማር ነዚ ሰማእታት ኩላና ሓፍ ንበል። إيذانا ببدء برنامج الاحتفال الرسمي للاستعداد، فلنقف جميعا دقيقة صمت في ذكرى الشهداء. ذكرى الشهداء. ንበሩ፣ የቐንየልና። ولنستريح. شكرا. ምስታ ናይ መራ ክነእትዋ ኢና እዛ። በቃ ርሑስ በዓል ናጽነት ይግበረልና። ሕጂ ብጎንና ዘሎ ኩሉ እዩ። ወዲ ኣየለ፣ ወዲ ኣየለ፣ ፋሚሊ ኣየለ፣ ርኢኹም ኢኹም ፋሚሊ ኣየለ፣ ኩሉ ነገር እዩ። ወዲ ኣየለ ናይ ሙሉእ ኤርትራ፣ ኤርትራ ኣብ ትሕቲ ክፍለ፣ ኣብ ትሕቲ ኢትዮጵያ ኣብ ዝነበረሉ ከዓ ርኢኹም ኢኹም። ክፍለ ሃገር ኣብ ዝነበረሉ ከዓ ካብ ኤርትራ ወኪሉ በቃ ንኢትዮጵያ ዝኸደ ናጽነት ናይ ኤርትራ ዝብለካ፣ ኤርትራውነት ዝበሃል ኣብ ኢትዮጵያ እውን ዘንጸባረቐ እዩ ወዲ ኣየለ። ኣብ ቦሊ፣ ብቦሊን ናይ ሙሉእ ኢትዮጵያ፣ ናይ ሙሉእ ኤርትራ፣ ናይ ሙሉእ በቃ እንድዒ። ዋላ ኣብ ካልእ ዓለም ክወዳደር ከመይ ነይሩ ወዲ ኣየለ? ኦኬ፣ ብቦሊን እንደ ክጅምር? ብቦሊን። ኦኬ። በኋላ በዓል ጀምር። ቦሊን ሲ፣ መጀመርያ ጎረቤተይ እዩ እቲ ቦሊን መጻወቲ። ጠላይን ጥራይ እዮም ዝጻወትዎ ነይሮም። ሓበሻ ቁሩባት እዮም ዝጻወቱ ነይሮም። ዓበይቲ ኣቦታተይ ዋላ ዓበይቲ ኣሕዋተይ ከማን ክኾኑ ይኽእሉ። ብዙሕ ግዜ ጠላይን እዮም ዝስዕሩ ነይሮም። ከም በዓል ጆቫኒ ጋንዲኒ፣ ሮቤርቶ፣ ከምዚ በዓል ዲኖ ፔና ገለ ንሳቶም ናታቶም መዘናግዒ ነይሩ። ኣነ ቆልዓ እየ ነይረ፣ ይርኢ ነይረ። ሓደ መዓልቲ ክፍትን ኢለ ትሬን ገይረ ጀሚረ። እታ ሓንቲ መዓልቲ ብቆልዓይ ከለኹ ናይ ሴሬ ቢ ዝበሃል ጸወታ ጀሚረ። ሸዓ ካልኣይ ወፅኤ። ናሕራይ ናብ ሴሬ ኤ ሓሊፈ። ሴሬ ኤ ምስ ጀመርኩ ማለት እዩ፣ ካብ 1987 ይኸውን። ስጋብ እዛ ሕጂ ሰዓት ካልኣይ ወፅኤ ይፈልጥን እየ፣ ቀዳማይ ጥራይ ድወፅእ። ብዙሓት ግን ኣብ ካልኣይ ዝወፁ ከዓ የለዎም፣ በበይኖም እዮም ኩሎም። ኣነ ቀዳማይ ክወፅእ ከለኹ በበይኖም ኩሎም። ኣነ ዘይርስዖ ካብ ሙሉእ ኣሜሪካ፣ ካብ ጅዳ፣ ካብ ኣዲስ ኣበባ መፂኦምና እውን ሓደ መዓልቲ ገጢሞምና ነይሮም ኣብ ኣስመራ። 1993 ሻዕ እውን ቀዳማይ ወፅኤ ናይ ፌስቲቫል ኤርትራ ኩላህና ንእከብ ኢና ነርና ሽዑ ግዜ። ሽዑ ኢሳያስ ኣፈወርቂ ሸሊሞምኒ። ጅግና ሞኽሲ ኢሉኒ ሻዓ ከማን ኢሳያስ ኣፈወርቂ። ክቡር ፕሬዚደንት ኢሳያስ። እወ፣ ክቡር ፕሬዚደንት ኢሳያስ። ካልእ በጋጣሚ ብስራሕ ኢለ ከይደ ንኢትዮጵያ። ኣብ ሜድኦም እውን ቀዳማይ ወፅኤ። ኤርትራውያን ሓሙሽተ ነርና። ምስ ኢትዮጵያ ከይተፃወቱ ኣምሓሩ ከምዚ ዝግዛእ ኩዕሶ እግሪ፣ ኩዕሶ ተፃወቲ ቦሊን እውን በጃኻ ክንምውለካ ምሳና ኩን ኢሎም ነይሮም። ገለገለ በዓል ደጀኔ ኣምሓሩ። ኣነ ግን ኤርትራዊ ስለ ዝኾንኩ ንኤርትራ ወኪለ ክፃወት ኣለኒ ኢለ። ሰልዲ ከማን ባዕልኻ ካብ ጅባኻ። ሽዑ ከማን ነታ ጋንታ ቀዳማይ ኣውፅኤያ። እንደገና ከማን ኣነ ቀዳማይ ወፅኤ። ሰለስተ ኮባ ኣለዋኒ ካብ ኢትዮጵያ ዘምፃእክወን ማለት እዩ። ካልእ፣ ኣነ ኣብ ፈረንሳ ዝቕመጠሉ ዝነበርኩ ፃወት ነይረ፣ ግን ኣብቲ ቶርናሜንት ኣይኣተኹን፣ ኣብቲ ጅሮኒ እምበር። ኣብ ፈረንሳ እውን ጸሊም ከም ዝፃወት ድዩ ኢሎም ስጋብ ሰንቢዶም ጠጠው ኢሎም ሪኦምኒ። ብጀካዚ ከምዚ፣ 300 ናይ መጨረሻ ሪከርድ ዝሃረምኩላ ቁርባት ኣብ ኤርትራ ሓደ ሰብ እዩ ሃሪምዋ ድበሃል። ኣነ ብዓይነይ ኣይረኣኳን። ኣነ ግን ካብቶም ፀሃየ ሞጎስ ዝበሃል ነይሩ፣ ኢሳያስ ከምዚ ስትራይክ ይገብር ኢሉ የትሕዝ ነይሩ ብ100 ቅርሺ። ንሃብቶም ከየብላዕ ክብልሲ 300 ሓሊፈዮ። 300 ምልእቲ፣ ዋ፣ ነብሱ መሓሮ፣ ዓርከይ እዩ ነይሩ። መተዓቢትና። ንዑ ከስዕር ክብልሲ 300 ሪከርድ ሴርያ፣ እንደገና፣ ቀፂለ ከዓስ፣ ቀፂለ እንተ ስትራይክ ብሙሉአን። 12 ግዜ እንድሕር ሙሉእ ደፊንካያ ኢኻ 300 ትዕወት። ንዓኣ ሪከርድ ሴረስ መሊሰ ከማን ሓሙሽተ ሽዱሽተ ቀፂለ። ኣብዚ ሓይለ ዝተፃወትኩላ መዓልቲ ሳያ ብዙሕ ሕጂ ሃንደበት ኮይኑኒ እምበር፣ ክገልፆ እኽእል ነይረ። ሓደ ግዜ ከዓ ቆልዓ እዩ ኣብኡ ዝተክል ነበረ፣ ብርቱዕ ወዲ ገብሩ ዝበሃል ተፃዋታይ እዩ። ተኻላይ እዩ። ግን ካብ ምትካልን ካብ ምርኣይን ሲ ክስዕረካ ክእል እየ ገለ ኢሉ ምሳይ ተፃዊቱ። ኣደለው ሸዓ በብ50 ቅርሺ ንፃወት ነርና። ተን ሰልዱ ኩሉ ወዲኤን፣ ሽዑ ጃኬቱ ትሒዙ፣ ሽዑ ማሊኡ ትሒዙ፣ ኩለ መሊዐዮ። ካሕርቆ ኢለ ስለ ክሳይ ዝገበረኒ፣ ካሕርቆ ኢለስ ነታ ከልብና ከዲንያ። ካብኡ ድሕሪኡ መፅአ፣ ሒዝያ መፅአ ነታ ከልብናስ፣ ስልሲ ትበሃል ከልቢ ነይራትና። ማራ ምስኪን ጥዕምቲ እያ ነይራ፣ ጽብቕቲ። ጎረባብቲ እዮም። ምስ ረኣዮ ክጽለል ደልዩ ወዲ ገብሩ። ብዝኾነ ንዝበላዕክዎ ሰልዲ መሊሰሉ፣ ካልእ ግዛእ ኢለዮ። ሶ፣ ብጀካ እዚ ኸዓ ሰንበት ሰንበት ንግሆ ንግሆ፣ ካብ ንግሆ ጀሚርና ንተሃላለኽ ነርና ምስ ጠላይን። ካብ ንግሆ እስካብ ፍርቂ ለይቲ ንጻወት ነርና። ሰንበት ክኸውን ከሎ ዕረፍቲ እዩ። ንሕና፣ ኣና ስኻ ስዕረና ኣይትኽእልን ኢኻ ኢሎም ብዙሕ ግዜ ንወዳደር። ዝበዝሕ ዳርጋ፣ I don't know፣ ኣብ ሓንቲ ጸወታ 100 ቅርሺ ነትሕዝ ነርና። ከምዚ ምሽ ሲሪየስ ክኸውን እቲ ጸወታ እምበር ናይ ሰብ ክትበልዕ ኣይኮንካን። ግን ኣብኡ ኸዓ ንሕሾ ነርና። እዚታት ብዙሕ መዘከርታታት ናይ ቦሊን ኣለዎ። ብጀካ እዚ ናይ ቦሊን ከዓ ኣብዚ ናይ መኪና ኮርሶ እውን እዎ፣ ቀዳማይ። ብዙሕ ግዜ ስዒረ ኣብ ጋዜጣ ወፅአ ነይረ። እዋ። ኣብቲ ጋዜጣ ከማን ልዕሊ ኢሳያስ ዝዝውራ መኪና የለን ኣብ ኤርትራ ኢሎም ኣውፂኦሞ ነይሮም ብዓብዪ። እቲ ሚስጥር ከዓ እቲ ሸተተት ኢለስ ወፅኤስ ይስዕር። ብዙሕ ግዜ ሸተት የጋጥመኒ እዩ። ንዑ ብድፍረት፣ ብተመክሮ፣ ብክእለት። እቲ ሞያ ኣብ ኩችነተ ኣብ ገዛ ማንዳ ዓብየ። ኩችነተ ሓፂን እዩ እግራ። ሸተት ክትብል ቀልጢፋ ባህርያታ እዩ። ግን ነቲ ሸተት ከመይ ጌርካ ትስዕሮ? እዚኣ ግዳይ ጎማ እግራሲ ማኪና ብዙሕ ምልከት ስለ ዝነበረኒ፣ በዚታት ብዙሕ ኣብ ስፖርት ነጥፍ ነይረ። ዋላ ብሽክለታ ከማን ተፈጥሮ ነይርኒ ሓይሊ። ኣደይ ኣብያትኒ እምበር ካብ ቤት ትምህርትናን ካብ ገዛውትናን ይስዕር ነይረ። ኣውራ ናይ ብሽክለታ ስምዒት ነይርኒ፣ ኣይተጠቀምኩሉን። ብፍሉይ ዝዝክራ ከዓ ኩሎም እቶም ኮርሳተረስ ናይ ኮርሶ ብሽክለታ ሒዞም፣ ኣነ ቬንሰይ ትበሃል ብሽክለታ ነይራ ናይ ገዛና ናይ ቀደም፣ ብኣ ገይረስ ካብ ቦሊንስ ካብ እንዳ ስድስት ኮርሶ ጌርናስ ኣነ ቀዳማይ ወፂአ በታ ቬንሰይ፣ በታ ቬንሰይ። ኣብኣ ሳሙኤል መብራህቱ ነይሩ፣ ኮርሳተረ ከዓ ነይሩ እሱ፣ ሚካኤል እምባየ ነይሩ። ኮርሳተረ ዝነበሩ ጥራይ፣ ገብርኤለ፣ ኖ፣ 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 ጅሞንዲ ወዲ ኣብ እንግሊዝ ኣሎ ሕጂ። እቶም ኮርሳተረ ሰለስተ ነይሮምና፣ ናይ ኮርሶ ከዓ ሒዞም። ሕጂ ተራርታ ዓቐብ ካብ ቦሊን ጀሚርና ስጋብ ባርቶሪኖ ንዓ ተጠቂመላ። ኣብ ዓቐብ ክዝውር መዓት እየ ነይረ፣ ተፈጥሮ ሓይሊ ነይርኒ። ሶ፣ እሳ ግን ማዘረይ ስለ ዝዓንቀጸትኒ እምበር ገለ ሪከርድ ምሰበርኩ ነይረ ኮይኑ ይስምዓኒ። ምኽንያቱስ ገለ ምስ ዝገጠምኮ ሰብ ስዕሮ ነይረ። ሶ፣ እዚኣ ሓጻር ታሪኽ፣ ካልእ ግዜ ግን ብገፊሕ። ስፖርት ፍቕሪ ኣለኒ ኣነ። መጀመርያ ሃገር፣ ምኽንያቱ ንሃገር ህይወት ትኸፍል ኢኻ። ሳልሳይ ወራር መፅየ ነይረ ካብ ፓሪስ። ድሕሪኡ ስፖርት ፈትየ፣ ንግዲ። ኣነ ዲዛይነር እየ። ወዲ 14፣ 15 ዓመት ከለኹስ ክዳውንቲ ሰፊ ቆርፅ፣ እንዳ ጎልፎ ነይርና። ሕጂ ምስ ሪሌሽን ሓደ ኣብ ስራሐይ ምስ 40 50 ወይተራት እየ ዝራኸብ። እንደገና ምስ ዘ ሞዴሊንግ ከዓ ራኸብ እየ። ብዛዕባ ቦሊንግ ካብ በልዓልኩም ከዓ ከምዚ ናይ መጨረሻ ኣብ ህይወተይ ዝሰዓርኩላ ኣነ ቦሊንግ ብገፊሕ ይሰርሕ። ግን ዓርከይ ነይራትኒ ኣርያም ትበሃል። ኣዓ ምሂርያስ ኣብ ውሽጢ ሰለስተ ወርሕስ ሻምፒዮን ናይ ሙሉእ ኤርትራ ኮይና። ሓፍተይ በኺያ፣ ንምንታይ ንዓኣ ጥራይ ምሂርካ? ንደቓይቕ ሓሲበ ክቕጽል ኣለኒ ድዮ ምስቲ ዓርከይስ ዋላስ ንሓፍተይ ክድግፋ ኢለ። ንዓ መኺርካ መኺርካ ስዒርካኒ ሰገንካ ትበሃል ብርትዕቲ ነይራ። ንኽልቲኤንሲ እታ ሓፍተይ 3 ዓመት እያ ምሂርያ። እቲኣ ዓርከይ ግን ኣብ ውሽጢ ሰለስተ ወርሕስ ቀዳመይቲ ወፂኣ። ስለዚ ክልቴና ኮባ ናይ ሙሉእ ሻምፒዮን ናይ ኤርትራ ወሲድናየንሲ፣ ክልቴና ሓንቲ ዓይነት ኮባ ዓበይቲ። ተገሪሙ ኩሉ ህዝቢ በቃ እንድዒ። ሽዑ ዝነበረት ፌስታ ኣይድገምን እያ ኣብ ህይወተይ። በጋጣሚ ከዓ ሰላም ክብላ ደሊ ኣብ ፓሪስ ኣላ። ንወደይ ኣዳም ኢሳያስ ከዓ ሰላም ክብሎ ደሊ። ካልእ ወላ ሓንቲ በቃ ኣብ ካልእ ግዜ የራኽበና ብገፊሕ ክንዕለሉ። መዓልቲ ናጽነት ብጣዕሚ ደስ ዝብል እዩ። እዚኣ ከዓ ፍልይቲ ኣጋጣሚ እያ። ብስውኣት ዝመጸት ሃገር መሳቱና፣ ዓበይቲ ኣያታትና፣ ዋላ ሕጂ ከዓ ደቅና ዝኾኑ ተሰዊኦም ደውሓስዋን ዘምጽዋን ንምሉእ ህዝቢ ኤርትራ ኣብ ዘዘለዎ ዮሃና ክብል ይደሊ። ብሰላምን ብጽቡቕን ምሕላፉ ደስ ይብለካ እዩ። ኣብ ቦሊን እንታይ ጥበብ የድሊ? ክእለት እዩ። ኣነስ እንድዒ ገለ ነገር እንድሕር ሒዝያ ስዒረ ክወጽእ ኣለኒ ወይ ክገድፍ ኣለኒ። ካብ ብዙሕ ኮፍ ምባል ምዕዛም ነቶም ጠላይ ሓደ መዓልቲ ፈቲነ ጽቡቕ ከይደስ ብኣየ ቀጺለያ። I don't know። ንጠላይን ቀዲመ ዝሰዓርኩም ኣነ ኣብ ኤርትራ። ኩሉ ግዜ ቀዳሞት ጠላይን እዮም ዝወጹ ነይሩ። ዋላ እቲ ዝበዝሑ ተጻወቲ ከዓ ዋላ ኣዋልድ ጠላይን ነይረን መንእሰያት ዋላ እቶም ክሶ። ሕጂ ከም ተጻወቲ የድንቖም ደስ ኢሉኒ። ሽዑ ኣደኖ ቴክኒክ እዩ። ብጣዕሚ ጽቡቕ ስፖርት እንድዩ፣ ንኸብዲ ዘለዎ ከብዲ የዝልቕ። ቀራጽምካ በጋጣሚ ኸኣ ኣነ ኣብ ኢትዮጵያ ተማሪኸ ነይረ፣ ነጋዳይ ኮይነ ከይደሲ እቲ ኲናት ምስ ተወልዐ፣ ወዲ ቀሺ ቴድሮስ ነጋ ገለ ኣብ መዳቕሰይ ነይሮም። እዚ ኣወዳዳቕ ክምስ ተጻዊትናሲ ልዕሊ 20 30 ሰብ ኣምጺለይ ሓያላቶም ወዲ ቀሺ ንኹሎም ስዒረዮም። እንታይ እያ እታ ብልሓት ናይ ኢደይ ተኩስ ናይቲ ቦሊንግ ዝድርብዮ ነበርኩ 10 ኪሎ እያ ነይራ። ሶ ገሪመኒ ገሪምኒ። ንሓይልኻ ጽቡቕ እዩ፣ ንመዓንጣኻ፣ ንሰለፍካ፣ ንቅርጺ፣ ብፍላይ ነዋልድ እዚ ቅርጸን ጽቡቕ ከምጸለን ይኽእል እዩ። ሓይለን ከማን ፊዚካል ፊት ጽቡቕ እዩ። ሓይሊ ኣለዎ። ሓይሊ ኣለዎ። ምኽንያቱ ከቢድ እዩ እቲ ሚዛን። ካብ 3 ኪሎ እታ ዝተሓተት ካብ 10 ኪሎ ዝምዘን ሓጺን እዩ። ከምዚ ዓጽሚ ዓሳ እዩ። ባላንስ ይገብረካ። ብጣዕሚ ንመዓንጣኻ ንቀራጽምካ። እዛ የማነይቲ ኢደይ ዝኽላ ሰብ ኣይነበረን ሽዑ። ሕጂ እንድሕር ደኺማ ከይትኸውን ኣቋሪጻ እምበር። ካልእ ናይ ቴክኒክ እዩ፣ ደስ ዝብል ጸወታ እዩ። በቃ ዶሮና የብሉ ገለ የብሉ፣ እንዳሰሓቅካ ኣብኡ እንዳበላዕካ ትጠሚ መዓት ኢኻ ከዓ እሱ ክትሰድ ከለኻ ጽቡቕ ህይወት እዩ ነይሩ ሽዑ። ክገርመካ ካብ ሓበሻ ጠላይን እየን መሓዙትና ነይረን፣ በዓል ቤሊንዳ ጀሲካ ገለ ዝበሃላ ሓበሻ። ዳሕራይ እንዳለመዶ ከይዱ ኣብቲ መወዳእታ ሸሞንተ ኣዋልድ ነይረን ሓያላት ተጻወቲ። ሽዑ ኣማኑኤል ዘርአ ዝበሃል ደይርስዖ ሓጺር ሰብኣይ እዩ፣ ነቲ ቦሊን ይከናኸኖ ካብ ውላዱ ንላዕሊ። ጫማ ጌርካ ኣይትጻወትን ኢኻ፣ ናቱ ጫማ ነይርዎ። ሰሳንዱካ ነይርካ፣ ምኽንያቱ ሑጻ እንድሕር ረጊጹ ነቲ ዕንጨይቲ ረጊጽካዮ ይፍሕፋሕ ይበላሾ። ሶ ኣማኑኤል ዘርአ ከድንቖ ይደሊ። ነብሱ መሓሮ ከዓ መን እዩ ሽሙ ጆርጆ ይከላኸልዎ ነይሮም ነቲ ቦሊን። ሸራ ዝበሃል ነይሩ ይልከ። ኣብቲ ገዛ ክትኣቱ ከለኻ ትፈርሕ ኢኻ ነርካ። ኣቴንሽን ንቦሊን ከምዚኣ ከምዚኣ ተልካ ንእሽተይ ተጋጊኻ ኣኺልካ እዩ። ጋተር ኢኻ ትኣቱ። ኣዶኖ እስካብ ቅድሚ ዓሚ ተፃዊተ ነይረ፣ ሻምፒዮን ኮይነ ናይ ሙሉእ ኤርትራ ናይ ጉንበት 24 ከምዚ ሕጂ ሰዓት ቅድሚ ዓሚ። ሽዑ እውን ሓደሽቲ ዝሰልጠኑ ነይሮም ንኣሽቱ፣ ክንስዕሮ ኢና ክንስዕሮ ኢና ኢሎም፣ ብገፊሕ ስዒረ ማለት እዩ፣ ብገፊሕ። እንድዒ ተመክሮ እዩ። ኩሉ ነገር እዩ፣ ልዕሊ ኩሉ ከዓ ሃገራዊ እዩ። ስለዚ እንኳዕ ከምዚኣ ኢልና ረኸብናያ ንወዳእ ኢለ። ኣብ ድመጻኹምሉ ከዓ ብዙሓት ኣብ ማሕየት ኣሽሓት ነዛ መደብ ትከታተሉ ኣለኹም። እንዳ ኣየለ ክትመጹ ኣለኹም። ፋሚሊ ኣየለ ኩሉ ሰብ እዩ ዝፈልጦ። ፋሚሊ ኣየለ ንሰንስ ትበሃል። ትማሊ ከማን ኣጋጣሚ ዓቢ መደብ ነይሩ። ወዲ ኣየለ ከዓ እቶም ኣብ ሙሉእ ዓለም ዘለኹም በዛ ኣብዛ ሰዓት እዚኣ ብኣማኢት ኣሽሓት ትከታተሉና ዘለኹም ከዓ ወዲ ኣየለ ሓውና ኩሉ ነገር እዩ። ኣነ ሓንቲ መወዳእታ ክሓተካ ወዲ ኣየለ ሓወይ፣ እንድሕር እግራ እንድሕር ቦሊንግ ክሳብ ክንድኡ ኣገዳስነት ሃልይና ክንድኡ እንድሕር ወሳኒ ኮይኑሲ ስለምንታይ ከም ናይ ኩዕሶ እግሪ ናይ ገለ ዘሎስ ግራስሩት ደይትምህር? ኮርቶ መኪና ግበር ነይሩ እዚ ፊያስ ኣሰር ነይሩ ኣብዚ ስጋብ ሕጂ ዕድሙና ካብ ኣፍሪካ ሰለስተ ኣርባዕተ ዓድታት ምስ ኣተንሲ ማዕረ ማዕረ ነይራ። ሕጂ እዚ ነዚ ቦሊንግ ትብሎ ዘለኻ ከዓ ክፍትን እየ። ኦሬዲ ሕጂ ኣዘኻኺርኒ ኣሎ ንክልቲኡ ነዚ ናይ ቦሊንግ ናይ ቃኘው ዘሎ እሱ ኣውቶማቲክ እዩ፣ ፅቡቅ ክሳይ እዩ። ነዚ ከዓ ከዘራርቦ ክፍትን እየ። ባይታ እንተሂቡንስ ከሰልጥንን ንፉዓት ተፃወትቲ ከፍሪን ክፍትን እየ። ኣነ ይዝከረኒ ቅድሚ 2 ዓመት ማለት እዩ ኣብ ሬድዮ ከምኡ ኣምፂና ኣለና። ፕሬዚደንት ኢሳያስ ከምኡ እዩ ዝብል፣ ዝኾነ ሰብ በቃ እንድሕሪ ክምዕብል ዝደሊ ንሃገር ዘረብሕ ኮይኑ ብፍላይ ከዓ ብስነ ፍልጠታዊ ዝኾነ መንገዲ እንድሕሪ ሃልዩሲ ክፉት እዩ እቲ ክሳይ። ወዲ ኣየለ ሓውና ከዓ ኣብ ስራሕካ ዓወት ንመነ። በዛ ምኽንያት ሕጂ ከዓ መበል 35 መዓልቲ ናፅነት እዩ። እንታይ ኣሎ እንታይ ኣሎ በቃ ዮሃና እንድሕሪ ሃልዩ ናይ መወዳእታ። በቃ ዮሃና በቃ እዚኣ ብደም ስዋ ዝተረኽበት ሃገር ኩላህና ብፎኪስ ክንሪኣ ይብላ ኣይሪኣን እዩ ህዝቢ ኤርትራ ውፉ እዩ። ሕጂ ሓድሽ ነገር ዝብሎ ነገር የብለይን። በቃ ከይበልካዮ እዩ ቁሩብ። ስለዚ እንኳዕ ኣብዚ ኣብቅዓና። ንዓመታ ከዓ ብዝበለፀ ብብልፅግና ብዕብየት ብገለ የራኽበና። ሶ ከም ትምኒትና ግበረልና። የቐንየልና እሱ።